شالوم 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 بيتساب እግዚአብሔር አምላክ ሰላም ጸጋ ምሕረት ፍቅሪ ናይ ክርስቶስ በዛሕልኩም أنا هاكم صلاح الدين ካብ CRG International Church ستوكهولم ስዊድን ሎም ድማ ነዝማ ዓልቲ ዝኸውን ናይ ብርሃን ቃል ሓቢርና ክንካፈሊና ሎም እንካፈሎ ቃል አገዳስነት ምትርጓም ቋንቋታት ዝብል እዩ አገዳስነት ምትርጓም ቋንቋታት ምክንያቱ በቋንቋታት ምትርጓም ክሳዕ ክንደይ አገዳስ ምዃኑ ክሳዕ ክንደይ አድላይ ምዃኑ ክሳዕ ክንደይ ድማ ጠቃሚ ምዃኑ ሓቢርና ክንርኢና ብዙሕ ሰብ በቋንቋ ንኽጽሊ ይደሊ በቋንቋ ድማ ብዙሕ ጽሊ እዩ ምክንያቱ ነብስ ወከፍ ዳግም ዝተወልደ ዘበለ ኩሉ በቋንቋታት ክጽሊ ራይት ስለ ዘለዎ ምክንያቱ ናይ መንፈስ ናይ ውሽጢ ጸሎት ስለ ዝኾነ ዳግም ዘይተወልደ ግን ነዚ ነገር ክገብሮ ኣይክእልን እዩ ስለዚ እቶም በቋንቋታት ዝጽልዩ በብዝሒ ሰብ ኣብ በቋንቋ ምጽላይ ዘድህብ ነገር ግን ኣብ ምትርጓም ናይቲ ዝጽልዩ በቋንቋ ግን ብዙሕ ሰብ ኣይቕልብን ይናቡ ነገር ግን ምትርጓም በቋንቋታት ምጽላይ ግን ኣዝዩ ኣብ ህይወትና ኣዝዩ ዓብ ጥቕሚ ኣለዎ ክብርና ኣምላኽ ይኹን መጽሓፍ ቅዱስ ቀዳማይ ቆሮንቶስ ምዕራፍ 14 ከምዚ ይብል ጥቕስ 13 በቋንቋ ጓና እንተ ጸልኹ መንፈሰይ እዩ ዝጽሊ ናይ መንፈስ ጸሎት ስለ ዝኾነ ኣእምሮይ ግና ብዘይ ፍሬ ስለዚ እቲ በቋንቋ ዝዛረብ ምትርጓሙ ምእንቲ ክከኣሎ ይጸሊ ዋው ዘገርም ነገር እዩ ምትርጓሙ ምእንቲ ክከኣሎ ይጸሊ መጀመርታ ሓደ ነገር ክነግረኩም ዝደሊ እቲ በቋንቋታት እንጽልዮ ጸሎት ንዕኡ ወሃቢ መንፈስ ቅዱስ እዩ እንተ ደኣ ወሃቢ ናይቲ ቋንቋታት መንፈስ ቅዱስ ኮይኑ ተርጓሚ ናይቲ ቋንቋታት ሰብ ክኸውን ኣይክእልን እዩ ናይ በቋንቋታት ምጽላይ ተርጓሚኡ መንፈስ ቅዱስ እዩ ምክንያቱ ወሃቢኡ ንሱ ስለ ዝኾነ ተርጓሚኡ ድማ ንሱ እዩ እግዚአብሔር በቋንቋታት ክንጽሉ ኮለና ትርጉም ናይቲ ንጽልዮ ክህበናን ክንፈልጦን ይደልየና እዩ ንምንታይ ተተባሃለ ኣብ ትርጉሙ እንተ ደኣ በፂሕና ኣብ ብርሃን ናይቲ ንጽልየሉ ዘለና ቋንቋታት ክንመላለስ ንኽእል ኢና ምክንያቱ ናይቲ ንጽልዮ ዘለና ብርሃን ተደኣ ረኺብናዮ ናይቲ ንጽልዮ ዘለና መንፈስ ቅዱስ ሂቡና በኣና ዝወጽእ ዘሎ ብዘይንገር ቋንቋታት ሰብ ክፈልጦ ብዘይክእል ማንም ክፈልጦ ብዘይክእል ምስጢር ብዝኾነ ቋንቋታት ክንጽሉ ኮለና ነገር ግን ትርጓሜ እንድሕር ረኺብናዮ ግን ካብ ምስጢር ምዃኑ ሓሊፉ ኣብ ጉሁድ ነገር ስለ ዝበጽሕ ልክዕ ኣብቲ ዝተገለጸልና ክንመላለስ ንኽእል ኢና ምክንያቱ በቋንቋታት ክንጽሉ ኮለና እንተ ደኣ ኣብ ትርጉም በፂሑ ትንቢት እዩ ዝኸውን ምክንያቱ በቋንቋታት ጸሊና ትርጉም እንተ ደኣ ናይቲ ንጽልዮ ዘለና መንፈስ ቅዱስ ሂቡና which means ትንቢት ይኸውን ኣሎ ስለዚ መንፈስ ቅዱስ ዝሪኦ ክንርኢ ንጅምር መንፈስ ቅዱስ ዝሓስቦ ክንሓስብ ንጅምር መንፈስ ቅዱስ ኣዳሊዎም ዘሎ ፕላናት በእምሮና ክንረኽቦም ንጅምር ማለተይ እንተ ደኣ ተተርጊሙልና እቲ በቋንቋታት ንጽልዮ ንሕና ብንፈልጦ ቃላት እንተ ደኣ በፂሕናዮ ብትኽክል ሽዑንዑ ክንዳሎ ፕላን ክንገብር ኣብቲ ብርሃነቲ ከዓ ወክ ክንገብር ንኽእል ኢና ስለዚ በቋንቋታት ክንጽሉ ኮለና መጽሓፍ ቅዱስ ምትርጓም መታን ክከኣለኩም ጸልዩ ኢሉና ኢየሱስ ጎይታ እዩ ምትርጓም ምእንቲ ክከኣሎ ይጸልይ ዝብል which means ከምቲ ጸሊና በቋንቋታት ዝተመላእና ትርጓሚ ድማ ጸሊና ኢና ካብ እግዚአብሔር ንረኽቦ ስለዚ እግዚአብሔር ክንሓቶ ስለቲ ንጽልዮ ዘለና ይደልዩ ንምንታይ ተተባሃለ ምስ ሓተትናዮ ክገልጸልና ስለ ዝኽእል መጽሓፍ ቅዱስ ሕተቱ እዩ ዝብል ይስኳሕኩሑ እዩ ዝብል ገለገለ ነገራት እንተ ዘይተገዲስናሎም እንተ ዘይሓቲትናዮም መልስን ምግላጽን ዘይንረኽበሎም ነገራት ኣሉ ስለዚ ስለቲ በቋንቋ ንጽልዮ ኣቅድሚ እግዚአብሔር ትርጓሚኡ ክንሓትት እንድሕር ጀሚርና መንፈስ ቅዱስ ናይቲ ንጽልዮ ዘለና ቋንቋ ትርጓመ ክህበና ይኽእል እዩ ሜቢ ብዛዕባ መጻኢና ክኸውን ይኽእል ብዛዕባ ኣገልግሎትና ክኸውን ይኽእል ብዛዕባ ቤተሰብና ክኸውን ይኽእል a lot of thing እቲ መንፈስ ዝፈልጦም ነገራት ንሕና እውን ክንፈልጦም ንጅምር ንሕና እውን ክንርድኦም ንጅምር ሽዑኡ
ልክዕ እቲ መንፈስ ዝፈለጦ ነገር ምስተገለጸልካ ኣብ ኮንፊዥን ኣብ ጥርጥር ኣይትነብርን ኢኻ ኣብ ጉሉጽ ዝኾነ ዓለም ክትነብር ትጅምር ኣብ ጉሉጽ ዝኾነ ጎደና ክትጓዓዝ ትጅምር ዋይ ተተባሃለ እቲ መንፈስ ዝሪኦ ክትርኢ ስለ ዝጀመርካ መንፈስ ቅዱስ ዝሓስቦ ክትሓስብ ስለ ዝጀመርካ መንፈስ ቅዱስ ዝብሎ ክትብል ስለ ዝጀመርካ ስለዚ ብቋንቋታት ክንጽሉ ከለና እግዚአብሔር ዘዳለወልና ዓበይቲ ኣጀንዳታት ኣብ ቋንቋታት ስለ ዘለዉ ንእግዚአብሔር ጎይታ እዚ ጽልየ ዘለኹ መታ ናብ ናቱ ብርሃን ክመላለስ ትርጓሚኡ ሃበኒ ንበሎ ልክዕ ከምኡ ምስ በልናዮ እሱ ድማ ንውሽጥና ፍሰት ናይ ትርጓሚኡ ከእትወልና ክጅምር እዩ ትርጓሚኡ ክበና ክጅምር እዩ ኢየሱስ ንዘለዓለም ጎይታ እዩ መጽሓፍ ቅዱስ ከምዚ ኢሎ ኣብ ቀዳማይ ቆሮንቶስ ምዕራፍ 4:5 ስለዚ ኩላትኩም ብቋንቋታት ክትዛረቡ ምናዳ ግና ክትንበዩ እፈትለኹ ሪኹም እግዚአብሔር ክንበእ እፈትዩ ኣብ ትንቢት ክንበጽሕ እፈትዩ ነገር ግን ቀጺሉ ከምዚ ኢሉ እታ ማሕበር ምእንቲ ክትህነጽ ዝትርጉም እንተ ዘይኮነስ ካብቲ ብቋንቋታት ዝዛረብ እቲ ትንቢት ዝንበይ ዓቢ ሪኹም ብቋንቋታት ምጽላይ ኣብ ትርጉም እንተ ደኣ በጺሑ ፕሮፌሲ ትንቢት ይዝኸውን ማለት እዩ ኢየሱስ ንዘለዓለም ጎይታ እዩ ስለ መጻኢኻ መንፈስ ቅዱስ ዝብሎ ክትርኢ ስለ መጻኢኽ መንፈስ ቅዱስ ዝብሎ ክትብሊ ትጅምሪ ማለት እዩ ስለዚ ክንጽሉ ከለና ኩሉ ግዜ ንመንፈስ ቅዱስ ንሕተቶ ኩሉ ግዜ ንጎይታ ንሕተቶ ኣብ ብርሃን ናይ ዝትበኒ ዘለኻ ቋንቋታት ህይወተይ ክትመላለስ እግዚአብሔር ኣምላኸይ ትርጓሚኡ ናብ ኣእምሮይ ትርጓሚኡ ናብ ውሽጠይ ይምጻእ ኢልና ንሕተቶ ትርጓሚኡ ናብ ልበይ ይፍሰስ ኢልና ንሕተቶ ልክዕ ከምኡ ምስ በልናዮ እግዚአብሔር ኣምላኽ ትርጓሚኡ ክንፈልጦ ባህጊ ስለ ዘለዎ ነቲ ክፍለጥ ዘለዎ ከፍልጠና ክጅምር እዩ ነቲ ክግለጽ ዘለዎ ክገልጸልና ክጅምር እዩ ኢየሱስ ክርስቶስ ንዘለዓለም ጎይታ እዩ ስለዚ ነብስ ወከፍና ናይ ብቋንቋ ምጽላይ ትርጓመ ክሳብ ክንደይ ምትርጓም ሓይሊ ከም ዘለዎ ክሳዕ ክንደይ ምትርጓም ብቋንቋታት ምጽላይ ኣብ ህይወትና ዓብ ለውጥን ጽልዋን ከምጽእ ከም ዝኽእል ክንሓስብ ይግበአና እዩ ምኽንያቱ ካብቶም ጥራሕ ብቋንቋታት ድጽልዩ እቶም ኣብ ትርጉም ድበጽሑ ይበልጹ ንምንታይ ተዳኢልኩምኒ እቶም ኣብ ምትርጓም ቋንቋታት ድበጽሑ ትርጉም ናይቲ ድጽልይዎ ዘለዉ ክረኽቡ ድጀመሩ ሰባት ኣብቲ ብርሃን ናይቲ ትርጉም ህይወቶም ክትመላለስ ብቐሊሉ ትኽእል እያ ብቋንቋታት ምጽላይ ኣብ ህይወት ናይ ክርስትና ብጣዕሚ ኢምፖርታንት እዩ ብጣዕሚ ጠቃሚ እዩ ስለዝተተርጎመ ጥራሕ ደይኮነ ከይተተርጎመውን ብጣዕሚ ጠቃሚ እዩ ነገር ግን ኣብ ምትርጓም እንተበጽሒኻ ብስበለጽኻ ጠቃሚ እዩ ስለዚ ቶም ብቋንቋታት ትጽልዩ ሰባት መመሊስኩም ወስኹ መመሊስኩም ጸልዩ መመሊስኩም ግዜ ውሰዱ ምኽንያቱ ካብቲ ሓደ እግዚአብሔር ነትሱ ዘዳለወልና አጀንዳ ብምልአት ክንፍጽሞ ከፈጽመና ዝኽእል መንገድን ድምጽን ዝሃበና ብቋንቋታት ምጽላዩ በትግርኛ ጸሊና ክንበጽሖም ዘይንኽእል ብቋንቋታት ጸሊና ከነካናውኖም ንኽእል ብዙሕ ነገራት ኣለዉ ምኽንያቱ ብቑዕ ዝኾነ ምስቲ ናይ እግዚአብሔር አጀንዳ ዝኸይድ ካብ ትግርኛና ንላዕሊ ካብ ቋንቋና ንላዕሊ ብቋንቋታት ምጽላይ ብልሳን ምጽላዩ ማለት እዩ ስለዚ ኣምላኽ ሰማይ ይባርኽኩም ካብ ሎሚ ጀሚርኩም ነቲ ካብ ኣፍኩም ዝወፅእ ናይ ልሳን ጸሎት ኣቅድሚ እግዚአብሔር ትርጉሙ ንምፍላጥ ሃንቀው ንበል ንጸበ ንሕተት እግዚአብሔር ድማ ትርጉሙ ክበናዩ ኣብ ብርሃኑኻ ህይወትና ክትመላለስ እያ ሻሎም